حراين بارك قصيلنا دما كمي غيرنا باكجراوند تي دحره بايتا نايزي سلايد شوز ناتنا وي كان نايزي سلايدز ناتنا كمي غيرنا تحبرناتو نقيرو زبل تمرتي كنرينا مالتي حجي نزا حمام لبي تبل إلنا زدالنا برزنتيشن تيمز كنقبرلا صنيحنا نز تيمز مجمرتا كنلقسوينا ኣብዚ ዲፎልት ሴክሽን ኣትየውን ስለዚ ኩሉ ጻዕዳ ጌርና ያለና ማለት እዩ ከም እትሪእዎ ዘለኹም 11 ስላይድስ ኣሎ ኣብዚ 11 ስላይድስ ኣብ ክልተ ሴክሽን ተመቂሉሎ ጻዕዳ ሕብሪ ባክግራውንድ እዩ ዘለዎ ማለት እዩ ሕጂ ናይዚ ዲፎልት ሴክሽን ዘለዋ ሰለስተ ስላይድስ ኣለዋና ኣብዚ ኣብ ዲዛይን ምስ ኣተና ኣብ ዲዛይን ኣብዚ ጫፍ ምስከድና ካስተማይዝ ትብል ሓንቲ ግሩፕ ኣላ ኣብዚኣ ፎርማት ባክግራውንድ ትብል ኣላ ነዚኣ ክሊክ ንገብራ መጀመርታ ክሊክ ምስ ገበርናያ ኣብዚ ፎርማት ባክግራውንድ ዝብል ሓደ ኦፕሽን ክመፀልና እዩ ፊል ኢሉ ድማ ሓሙሽተ ዝተፈላለየ ኦፕሽን ሳምፂልና ኣሎ ማለት እዩ እዚ መጀመርታ ሶሊድ ከለር እዩ ዘለና ሶሊድ ከለር መሪፅና ኣብዛ ከለር ትብል ዝደለናይ ሕብሪ ንመርፅ ሕጂ ጻዕዳ እዩ ዘሎ እቲ ባክግራውንድ ሕብሪ ከም እትሪእዎ ዘለኹም እንታይ ክንገብሮ ኢና ናብ ሮዛ ዓይነት ከምዚ ዓይነት ሕብሪ ክንመርፅ ኢና ማለት እዩ ሕጂ ነዛ መሪፅናያ ዘለና ስላይድ እቲ ናታ ባክግራውንድ ናብቲ መሪፅናያ ዘለና ሕብሪ ገይርልና ኣሎ ማለት እዩ ኣፕላይ ቱ ኦል እንድሕዳ ኢልያ ግን ንብሙሉእ እቲ ስላይድስ እንታይ ገይርዎ ኣሎ ማለት እዩ ብሙሉእ ስላይድስ ኣብዚ ፕረዘንቴሽንና ዘሎ ብሙሉእ ሓደ ዓይነት ሕብሪ ገይሩሉ ኣሎ ማለት እዩ ሕጂ ሶሊድ ፊል እንድሕዳ ኢልና ኩሉ ግዜ ሓደ ደረቕ ሕብሪ ኢና ንመርፅ ሓደ ደረቕ ሕብሪ ንመርፅ እሞ ንኩሉ ኸ ኣፕላይ ቱ ኦል እንድሕዳ ኢልናያ ብሙሉእ እቲ ስላይድ ሾው ናትና ዘሎ ስላይድስ ሓደ ዓይነት ሕብሪ ይገብረልና ኣሎ ማለት እዩ ጻዕዳ ጌርና ሪሰት ባክግራውንድ እንድሕዳ ኢልና ኸ ናብቲ ዝነበሮ ይመልሰና ማለት እዩ እዚ ንኣብነት ቢጫ ጌረ ፀኒሐ ሰማያዊ ጌረ ኣለኹ ኣቐዲሙ ግን ቢጫ ይፀኒሑ ስለዚ ሪሰት ባክግራውንድ እንድሕዳ ኢለ ናብቲ ኣቐዲሙ ዝነበረ ሕብሪ ናብኡ ይምለስ ኣሎ ማለት እዩ ሕጂ ኩሉ ጻዕዳ ክገብሮ ኣፕላይ ቱ ኦል እንድሕዳ ኢለዮ ጻዕዳ ሕብሪ መሪፀ ኣፕላይ ቱ ኦል እንድሕዳ ኢለዮ ኩሉ ጻዕዳ ሕብሪ ይኸውን ማለት እዩ ስለዚ እዚኣ ሶሊድ ፊል ኢልና ንፅዋዓ ማለት እዩ ተኻለይቲ ኦፕሽን ዘላትና ግራዲየንት ፊል ዝብል ኣለና ግራዲየንት ኸ ናይ ክልተ ሕብሪ ዝተሓዋወሰ ማለት እዩ ሕጂ ግራዲየንት ፊል ምስ በልና እዚ ኦፕሽንስ እዚ ብታሕቲ መፂና ኣሎ ፕሪሰት ግራዲየንትስ ዝብል ኣለና ኣብዚ ኦሬዲ ድልዋት ዝኾኑ ግራዲየንትስ ኣለውና ማለት እዩ ንኣብነት እዚኣ እንድሕዳ መሪፀ ኣብዚ ታሕቲ ድምቕ ኢሉ እናሃሰሰ ንላዕሊ ገፁ ይኸይድ ማለት እዩ ሕጂ ከምዚ ዓይነት ባክግራውንድ እንድሕዳ ክትጥቀም ደልየ ኣፕላይ ቱ ኦል ብላ ብሙሉእ ከምኡ ዓይነት ባክግራውንድ ይህልወኒ ማለት እዩ ስለዚ ካብዚ እናመረፅኩ ዝደለኹ ዓይነት ባክግራውንድ ክልውጥ ይኽእል እየ ማለት እዩ ካልእ ታይፕ ናይቲ ግራዲየንት እንድሕዳ ሊኒያር እዩ ዘሎ ሊኒያር ሕጂ ካብ ታሕቲ ጀሚሩ ንላዕሊ ኸይድ ኣሎ ራድያል ክትገብሮ ትኽእል ኢኻ በዚ ፀጋም ወገን ድምቕ ኢሉ ናብ የማን ወገን ንታሕቲ ክኸይድ ከለኻ ይሃስስ ኣሎ ማለት እዩ ሬክታንጉላር እንድሕዳ ጌርካዮ ከምዚ ዓይነት ፊል ህልዎ ፓዝ ዝብል ኣለና ዝተፈላለዩ ኣሎ ማለት እዩ እዚ እናፈተንኩም ክትሪእዎ ትኽእሉ ኢኹም ኣብዚ እውን ይቀያየር ኣሎ ማለት እዩ ካልእ ኣብዚ እናሰሓብኩም ነዚ ከዓ እቲ ዓቐን ናይቲ ግራዲየንት ክትለዋውጥዎ ትኽእሉ ኢኹም ማለት እዩ ተወሳኺ እቲ ሕብሪ ኣብዚ ኣትይኹም ክትቅይርዎ ትኽእሉ ኢኹም ንኣብነት ቀይሕ እንድሕዳ መሪፀ ናይቲ ግራዲየንት ሕብሪ ቀይሕ ኣሎ እቲ ካልኣይ ዓይነት ሕብሪ ከዓኒ ለሰይ ቀጠልያ እንድሕዳ ጌርዮ እቲ ውሽጢ ዘሎ ሕብሪ ቀጠልያ ክኸውን ኣሎ ብጫፍ ዘሎ ሕብሪ እንድሕዳ ርኢናዮ ከዓኒ ኣብዚ የመልክተልና ኣሎ ኣብዚ ኣትየ እንድሕዳ ለሰይ ሰማያዊ ጌርዮ ኸ ናብ ሰማያዊ ይቕየር ኣሎ ማለት እዩ ሕጂ ኣፕላይ ቱ ኦል እንድሕዳ ኢልያ ከምዚ ዓይነት ባክግራውንድ ኸ ይህልወኒ ማለት እዩ ስለዚ ኣብ ማእኸል ዘላ ኸ ሪእዋ እዛ ጻዕዳ ኸ ኣብ ማእኸል ዘላ ሕብሪ እያ ማለት እዩ ሕጂ ጻዕዳ ቀጠልያ ቀይሕ ሰማያዊ ጌርና ኣለና ናይዚኦም ኣርባዕተ ሕብሪ ሕውስዋስ ከምዚ ዓይነት ባክግራውንድ ፈጢርልና ኣሎ ማለት እዩ ሕጂ ከምዚ ዓይነት ባክግራውንድ እንድሕዳ ክሰርሑ ደሊኹም ከዓ ክትጥቀምሉ ትኽእሉ ኢኹም ማለት እዩ ሕጂ ኣነ ናብቲ ዝነበሮ ጻዕዳ ክመልሶ እየ
እዛ ሳልሰይቲ ዘላትና ኦፕሽን ከዓ ኣብዚ ምስኣተና ፒክቸር ኦር ቴክስቸር ፊል ዝብል ኣለና ማለት እዩ። ፒክቸር ኦር ቴክስቸር ፊል ምስ ፀቐጥክዋ በዚ ላዕሊ ክልተ ኦፕሽን ተወሲኸና ንለዋ ማለት እዩ። ሕጂ ፒክቸር ኦር ቴክስቸር ፊል ምስ በልኩ ኣብዚ ፒክቸር ሶርስ ዝብለኒ ኣሎ ስእሊ ክትእቱ ትኽእል ኢኻ። እቲ ባክግራውንድ ናትካሲ ስእሊ ክትገብረሉ እንድሕዳ ደሊኻ ማለት እዩ። ሕጂ እዚ ካብ ኢንተርኔት እንድሕዳ ተምፅእ ኣለካ ኮይኑ ኢንተርኔት ኮኔክሽን ባዕሉ ስእሊ ከምፃልኩም እዩ። ተዘይኮይኑ ወርክ ኦፍላይን ኢልኩም ካብ ኮምፒውተርኩም ዘሎ ኣሳእሊ ትመርፁ ማለት እዩ ንባክግራውንድ ዝኸውን። ኢንሰርት ምስ በልክዎ ትሪእዎ ኣለኹም ሕጂ ዝመረፅክዋ ስእሊ ባክግራውንድ ኮይና መፅኣላ ማለት እዩ። ኣፕላይ ቱ ኦል እንድሕዳ ኢልያ ከዓኒ ብከምዚ መልክዕ ኣብ ኩለንተን ስላይድስ ናተይ እታ ባክግራውንድ ፒክቸር ኣፕላይ ኮይና ኣላ ማለት እዩ። ካልእ እንድሕዳ ቴክስቸር ክመርፅ ኮይነ ከዓኒ ብቴክስቸር ከዓ ክቕይሮ ይኽእል እየ ማለት እዩ። ኣፕላይ ቱ ኦል እንድሕዳ ኢልዮ ትሪእዎ ኣለኹም ኣብዚ ኦልሬዲ ሬዲ ሜድ ዝኾኑ ቴክስቸርስ ኣለውና ካብዞም ቴክስቸርስ መሪፀ ክጥቀም ከዓ ይኽእል እየ ማለት እዩ። ስለዚ እዛ ፒክቸር ኦር ቴክስቸር ፊል ከዓ ነዚ ተመላኽተልና ማለት እዩ። ኣብዚ እንድሕዳ ኣቲና ብዛዕባ ናይቲ ስእሊ ከመይ ክመስል ኣለዎ ወይ ከዓ እቲ ናቱ ኣርቲስቲክ ኢፌክትስ ማለት እዩ ናይዛ መሪፅና ዘለና ቴክስቸርሲ ሪኦ ናብ ፀሊም ዓይነት ተቐይሩሎ ሕጂ ወይ ከዓ ሃሳስ ናብ ማይ ዓይነት ይልወጥ ኣሎ ማለት እዩ። እቲ ናቱ ኣርቲስቲክ ኢፌክትስ ኣብዚ ኮንትሮል ክትገብርዎ ትኽእሉ ኢኹም። ስእሊ እንድሕር ኣለካ ኮይኑ ከዓ ናይቲ ስእሊ ከዓኒ ከመይ ክመስል ከም ዘለዎ እቲ ኤዲቲንግ ማለት እዩ ብሓፂሩ ሲ ናይቲ ስእሊ እቲኻዮ ዘለካ ናይቲ ባክግራውንድ ፒክቸር ናቱ ዝተፈላለየ ኦፕሽንስ ኣሎ ብዚ ልክዕ ከምዚ ኣብ ፎቶሾፕ ንጥቀመሉ ማለት እዩ። ከምኡ ጌርካ ከዓ ክተመዓራርዮ ትኽእል ኢኻ ማለት እዩ። ስለዚ ናብዛ እዛ ፒክቸር ኦር ቴክስቸር ፊል ከዓ ነዚ ትመስል። ሕጂ ኩለን ክመልሰኒ ኣነ ናብቲ ዝነበሮ ኣብዚ ሪሰት ክንብላ ኢና እዞም ሪሰት ኢልና ያለና ማለት እዩ። ናብቲ ዝነበሮ ባክግራውንድ ተመሊስልና ኣሎ ማለት እዩ። ራብዓይ ዘለና ባክግራውንድ ኦፕሽን እዚ ፓተርን ፊል ዝብል እዩ። ፓተርን ከዓ ከምዚ ጌርና ካብዚ መሪፅና ከነእቱ ንኽእል ኢና። ንኣብነት እዚ ናይ ሕጡብ ዓይነት ዝመስል ኣለና ኣብዚ ሕብሪ ከዓ ኣብዚ ክንቅይረሉ ንኽእል ኢና። ንኣብነት ናብ ቀይሕ ዓይነት እንድሕዳ ገይረዮ ከምዚ ጌርና እውን ክንሰርሕ ንኽእል ኢና ማለት እዩ። ሕጂ እዚ ከዓ ፓተርን ተጠቂምና እንድሕር ደኣ ዝተፈላለየ ባክግራውንድ ክንገብረሉ እንድሕዳ ደሊና ከምዚ ዓይነት ፓተርንስ ክንጥቀም ንኽእል ኢና ማለት እዩ። እዚ ክልተ ዓይነት ሕብሪ እዩ ፃዕዳን ቀይሕን እዩ ዘቀናብር ዘሎ። ከምዚ ንሪኦ ዘለና እቲ ባክግራውንድ ቢጫ ገይረ ኣለኹ እቲ ፎርግራውንድ ብልዕሊኡ ዘለዎ ከዓኒ እቲ ፓተርን ከዓ ብቀይሕ ሕብሪ ኮይኑ ኣሎ ማለት እዩ። ስለዚ ኣብዚ እናእተና እናቀያየርና ከዓ ከምዚ ዓይነት ባክግራውንድስ ፊል ክንገብሮ ንኽእል ኢና ነቲ ናትና ፕሬዘንቴሽን ማለት እዩ። ስለዚ እዚአን ኣገባባት እዚኣተን ተጠቂምና ኢና ኣብቲ ናትና ፕሬዘንቴሽን ስላይድስ ዝተፈላለዩ ባክግራውንድስ ንገብር ማለት እዩ።